ሰላም፣ ከመይ ቀኒኹም ፍቱዋት ተኸታተልቲ English with Berry? ንሎማዓንቲ ሒዘልኩም መፂእ ዘለኹ ክላስ is gonna be about agreement and disagreement. Like ሓሳብና ከይተሰማማዕና ክትተርፍ ከለና፣ ዝኾነ ኢሹ ተላዒሉ ወይ ዝኾነ ሓሳብ ተላዒሉ ክንሰማማዕ ዘይክንሰማማዕ ንዓና እዩ ዝምልከት። ግን ትስምዕና ወይ ዘይምስምማዕና ብእንግሊሽ ከመይ ጌርና ንገልጾ ከዓ ንዓይ ይምልከት ማለት እዩ። Okay, I'm just kidding. Okay, so disagreement and agreement. Agreement እንታይ ማለት እዩ? Agreement ማለት ስምምዕ። Okay, I agree እንድሕር ኢልና ንኣብነት ተሰማሚዐ ኣለኹ ማለት እዩ። Okay, I agree. I agree ክበሃል ሰሚዕኩም ትፈልጡ? Okay, so ተሰማሚዐ ኣለኹ፣ ኣነ ተሰማሚዐ ኣለኹ እዩ። So agree ማለት ምስምማዕ እዩ። Agreement ከዓ ስምምዕ። Okay, so when we say disagree እንድሕር ኢልና ከዓ I disagree፣ ኣነ ኣይተሰማማዕኹን። Okay, disagreement እንድሕር ኢልና ድማ ዘይምስምማዕ ማለት እዩ። Okay, ዘይምስምማዕ፣ ዘይስምምዕ፣ ዘይምስምማዕ። Okay, so ብዛዕባ agreement ወይ disagreement፣ agree or disagree ክሳዕ ክንዲ ዝኻበልና፣ so how do we ማለት ዘይምስምማዕና how do we explain it? ዝኾነ ነገር ሓሳብ ቀሪቡ ግን ኣብቲ ሓሳብ እሱ ንሕና ከም ዘይተሰማማዕና ክንገልጽ ክንደይ ዓይነት ኦፕሽናት ንጥቀም? ማለት ኩሉ ሻዕ I disagree ክትብል ከምዚ ዓማጺ እዩ ዘምስለካ ነው። I disagree፣ ዝኾነ ሓሳብ ተላዒሉ I disagree. No, there are multiple ways to say it in a polite way ማለት እዩ። ብዙሓት ኣማራፅታት እዮም ዘለዉ። ከመይ ደስ ዘይምስማዕናስ ደስ በሃሊ ብዝኾነ መንገዲ ንገልጸሉ ማለት እዩ። So ንሕና እዚ ክንርኢ ኢና፣ ንስኹም ከዓ ኣይትገብሩ፣ ኖትኩም ትሕዙ። Okay, the most important part of our class ኖት ምሓዝ እዩ። ኖት ምሓዝ እንድሕር ትርስዑ ኮይንኩም በዚኣ ጌርኩም ቀስ ኢልኩም ካብ ሕጂ ትወፁ ማለት እዩ። ነቲ ዘይብልኩም ኣብዚኣ ኮፍ ከይትብሉ። Okay, ኣብ ገዛ ገዛኹም ከይመፃኹ። Okay, so እታ ኮመን ዝኾነት ወይ ኩሉ ግዜ ትበሃል እንታይ እያ? I don't know፣ ኣብ ሙቪ or something ሰሚዕኩማ ትፈልጡ እንድሕር ኮይንኩም I couldn't agree more ይበሃል። I couldn't agree more እንታይ ማለት እዩ እዚ? ማለት is very confusing እዩ እዚ ዘረባ እዚ። ማለት ኣነ even ቀደም እንግሊሽ እናተምሃርኩ እንታይ ይመስለኒ ነይሩ? ዘይምስምማዕ ምግላፅ ይመስለኒ ነይሩ። ዘይምስምማዕ ምግላፅ። I couldn't agree more. I couldn't agree more ማለት ናብ ትግርኛ let's convert it ከም ዘለዎ ካብዚ ንላዕሊ ክሰማማዕ ኣይክእልን። Okay, ካብዚ ንላዕሊ ክሰማማዕ ኣይክእልን ክንብል ከለና ግን ዘይምስምማዕና ንምግላፅ ዘይኮነ ኦልሬዲ እቲ ክሰማምዖ ዝኽእል ሊሚት ወይ ፀግዒ በፂሐዮ ኣለኹ ማለት እዩ። Okay, ስለዚ በቃ ካብዚ ንላዕሊ ክሰማማዕ ኣይክእልን ማለት እቲ ክሰማምዖ ዝኽእል ናይ መወዳእታ ደረጃስ በፂሐዮ ኣለኹ። So በቃ I agreed ማለት እዩ። Okay, ምስምማዕና ንምግላፅ ንጥቀመሉ እዩ። I couldn't agree more ይበሃል። ካልእ absolutely true፣ absolutely true ወይ ከዓ exactly፣ exactly። ሕጂ ንኣብነት ኣብዚ ትካል እዚ እከለ እከለ ዝበሃል ኣፅፊፉ ስርሑ ይሰርሕ እንተሎ yes, exactly እንድሕር ኢልና እቲ ሰብ እሱ ስርሑ ኣፅፊፉ ይሰርሕ ከምዘየለ ተሰማሚዕና ኣለና ማለት እዩ። Okay, yeah, exactly or yes, exactly ኢልና። Mostly exactly ክበሃል ከሎ ትርር ብዘለ ድምፂ ዝበሃል because ኦልሬዲ ርግፀኛታት ኮይና ንዛረቦ ዘለና ነገር ስለ ዝኾነ ማለት እዩ። ካልእ ተመሳሳሊ absolutely። Absolutely ማለት ከምዚ ብፍፁም፣ ብፍፁም ማለት ብፍፁም ከምዚ ብትግርኛ sometimes we say like ብፍፁማት no ንምባል ንጥቀመሉ ኢና። ኣብዚ ግን ከምዚ ፍፁም ዝኾነ ስምምዕ፣ ሙሉእ ዝኾነ ስምምዕ ንምግላፅ absolutely ንብል ማለት እዩ። Okay, absolutely right፣ absolutely correct ክበሃል ሰሚዕኩም ትፈልጡ ትኾንኩም። ሙሉእ ንሙሉእ ምስምማዕ ንምግላፅ እዩ። Okay, ካልእ the feeling I have is mutual ክንብል ንኽእል። The feeling I have is mutual። ሕጂ ንኣብነት ብዛዕባ ዝኾነ ነገር እንዳተዛረበ እንተሃለወ እዚ እኮ ከምዚ ከምዚ እዩ ገለ ይበሃል እሞ okay, so what do you think ተባሂልኩም ትሕተቱ ወይ what do you think ኢልኩም ትሓቱ ንዓይ። Okay, so the feeling I have about this is the same or mutual ክንብል ንኽእል። Mutual ማለት ኮመን ማለት እዩ። ኮመን like እቲ ንስኹም ዘለኩም ኣነ እውን ሓሳብ ኣለኒ፣ እቲ ንስኹም ስምዓኩም ዘሎ the same ኣነ እውን ይስምዐኒ ኣሎ ንምባል ማለት እዩ። Okay, ወይ ከዓ the feeling I have about this is mutual ወይ ከዓ the way I'm thinking about this is mutual ክንብል ንኽእል። ብዛዕባ እዚ ነገር እዚ ኣነ ዝሓስበሉ ዘለኹ መንገዲ እውን mutual ምሳኹም the same እዩ። So mutual friends ክበሃል፣ mutual friends ንኣብነት ኣብ ፌስቡክ mutual friends እንድሕር ተባሂሉ እንታይ ማለት እዩ? ናይ ክልተኻ ኮመን ዝኾነ ፍሬንድ፣ ንዓይ እውን ፍሬንድ and then the same ነቶም ካልኦት እውን ንእከለ you have a mutual friend ኢሉ ንኣብነት 100 mutual friend ኣለኩም ምስ እከለ ይብለና። So እቶም 100 ናተይ እውን ፍሬንድስ እዮም and ናይቲ ካልእ ዝበሃል ዘሎ ሰብ እውን ፍሬንድስ እዮም ናይ ዝኾነ ናይ ሚስተር X። Okay, so mutual ክበሃል ከሎ ኮመን ምባል እዩ። Okay, ካልእ ከም ፋሽን ኮይና ዘላ ስፔሻሊ ኣብ ትግርኛ ተዛረብቲ ዋላ ሓደ ሓደ ቦታ ዝሰምዑ I know I know, I know ማለት ከምዚ ልክዕ ኢኻ ንስኻ፣ ይፈልጥ እየ ኣነ፣ ዝፈልጦ ነገር ኢኻ ደግመለይ ዘለኻ፣ which is I accept what you're saying ንምባል ኢና ንጥቀመሉ። ኦኬ፣ ትብሎ ዘለኻስ ተቐቢለዮ ኣለኹ። So I know, I know። ንኣብነት ሕጂ ኣብዚ ትካል እዚ እኮ ከምዚ ከምዚ ይኸውን ነሩ ኣሰራርሓ፣ ግን ከምዚ ከምዚ እዩ ዝካየድ ዘሎ። I know, yeah, you're right ወይ I agree ኣክንዲ ምባል ሕጂ I know ንብል ማለት እዩ። Which is agree። Disagree ክንብል ከለና እቲ ነገር ዝኾነ ዝኸበደ ወይ ዝገነነ ነገር ጌርና ኢና ንብሎ። ኦኬ፣ ከምዚ ዝኾነ ሲሪየስ ዝኾነ ነገር ንገር። When you say I know ግን yeah, you're right, I agree with you ዝብል ሂድን መልእኽቲ ወይ ድማ ሓውእ መልእኽቲ ኣለዎ ማለት እዩ። ካልእ ሓንቲ ሓውሲ ጉራ ዝኾነት ኣላ፣ great minds think alike። Great minds think alike። ብሉፃት ወይ ድማ ከምዚ ግሬት ማለት ከምዚ ዓባይ፣ let's say Great Britain ይበሃል ምሽ? ግሬት ዓባይ ብሪጣንያ፣ ዓባይ ብሪጣንያ። ኦኬ፣ so Great Britain፣ ዓባይ ብሪጣንያ ንባል ድሕር ኮይኑ great minds think alike። Great minds think alike እንታይ ማለት እዩ? ዓበይቲ እምሮታት ወይ ከዓ በላሕቲ ንምባል እዩ። ኦኬ፣ or smart። So ከምዚ ዓበይቲ እምሮታት ተመሳሳሊ ነገር ሓሲቦም ኣለዉ። So like I agree with you and you're thinking a great thing ንምባል እዩ። ኦኬ፣ ኣነ ተሰማሚዐ ኣለኹ፣ ትሓስብ ዘለኻ ድማ ዓብዪ ዝኾነ ወይ ከዓ ፅቡቅ ዝኾነ ነገር እዩ። So at the same time እንታይ ንገብር ኣለና ማለት እዩ? ምቕባልና ንገልፆ ኣለና፣ እቲ ሓሳብ ምቕባልና። At the same time ከዓ እንደገና ነቲ ሰብ እሱ ዘለና፣ ነቲ ዝቐረበ ሓሳብ ዘለና ኣድናቆት ንገልፀሉ ኣለና ማለት እዩ። ካልእ ዝኾነ ሓሳብ ቀሪቡ፣ let's say what do you think if we expand this company ዝብል ሓሳብ ቀሪቡ። እዚ ትካልና እንተስፋሕፋሕናዮ እንታይ ይመስለኩም? Or what do you think if we open a new branch for our company? ስለዚ new branch እንታይ ማለት እዩ? New, brand new ክበሃል ሰሚዕኩም ትፈልጡ? Brand new ሓድሽ ንምባል እዩ። ኦኬ፣ ስለዚ new branch ክበሃል ከሎ ድማ ሓድሽ ቅርንጫፍ። ስለዚ what do you think if we open a new branch for our company? እንታይ ይመስለኩም ንትካልና ሓድሽ ብራንች ወይ ሓድሽ ቅርንጫፍ እንተኸፈትናሉ? ኦኬ፣ so ደስ ኢልና እቲ ሓሳብ or ተሰማሚዕና። So what do we say? Great, that's a great idea። ብጣዕሚ ደስ ዝብል ሓሳብ እዩ ወይ ከዓ great ኢልና like more ከምዚ ሕጉሳት ምዃንና ብምግናን ማለት እዩ ክንገልፅ ንኽእል። Great, what a great idea or that's a great idea። Idea ማለት ሓሳብ ማለት እዩ። ኦኬ፣ so great idea ክንብል ከለና ዓብዪ ወይ ከዓ ክድነቕ ዝግብኦ ፅቡቅ ሓሳብ ንምባል እዩ። Okay, and the next one is for sure, for sure። Okay, I am thinking about to go to the cinema። ናብ ሲኒማ ክኸይድ ይሓስብ ኣለኹ። Do you wanna go? Do you wanna go with me or do you wanna go? ክትከድ ትደሊ ዲኻ or ክትከዲ ትደሊ ዲኺ? Just ተሓቲትና ማለት እዩ። So sure እንድሕር ኢልና እንታይ ማለት እዩ? ብርግፅ። Okay, sure, I wanna go or sure, I want to, sure, I'm feeling the same ኢልና ብቻ ግን ርግፀኛታት ንምዃንና፣ ርግፀኛታት ማለት ምስቲ ሓሳብ ምስምማዕና ክንገልፅ ንኽእል ማለት እዩ። And which way? Using the word sure, sure። Okay, so sure በይኑ ክንጥቀመሉ ንኽእል። If you want, we can like add some words ከምቲ ቅድም ኣቢለ ዝበልኩም፣ sure, I am feeling the same, sure, I wanna go, sure, I wanna go with you። ከምዚኦም እንዳገበርና ክንብሎም ንኽእል ማለት እዩ። ካልእ that's it ክበሃል ሰሚዕኩም ትፈልጡ? That's it ቀሱ እዩ። Like ዝኾነ ኢሹ ይዝረብ ፀኒሑ፣ so ዝኾነ ሰብ ተብ ልብኹም ዝነበሮ ነገር ክብሎ ከሎ that's it፣ like በቃ ኢልካዮ ዝዓይነቱ ወይ ከዓ ብትግርኛ እንታይ ይበሃል? That's it በቃ ንሱ እየ ዝሓስብ ነረ ዝዓይነቱ ማለት እዩ። ኦኬ፣ ንሱ እየ ዝሓስብ ነረ ክተለና that's what I was thinking ኢና ክንብል፣ ግን the same ትርጉም እዩ ዘለዎ። That's it እንድሕር ኢልና ትኽክል ኣለኻ፣ ትኽክል ኣለኻ ንብል ኣለና ወይ ትኽክል ኣለኻ ንብል ኣለና። At the same time ከዓ ኣብ ውሽጥና ንሓስቦ ዝነበርና ነገር ከም ዝበልዎ ንገልፀሎም ኣለና ማለት እዩ። እቲ ካልእ you can say that again, you can say that again, you can say that again ማለት ደጊምካ በሎ ንምባል። You can say that again ቃል ብቃል ክትርጎም ከሎ ደጊምካ ክትብሎ ትኽእል ኢኻ እንድዩ፣ ግን you can say that again ክንብል ከለና እቲ ሓሳብ ትኽክል እዩ፣ ተሓፍረሉ ቃል ኣይኮነ፣ which is like acceptable እዩ። ኣነ ብወገነይ ተቐቢለ ኣለኹ፣ so ንስኻ ክትደግሞ ትኽእል ኢኻ፣ ክድገም ዝኽእል or ዘኹርዕ ሓሳብ እዩ ንምባል ማለት እዩ። So you can say that again, you can say that again ማለት I agree። እዞም ኩሎም ዝህበኩም ዘለኹ ኦፕሽንስ እንታይ እዮም? ንሕና ምስምማዕና ንምግላፅ ንጥቀመሎም ኣማራፅታት ማለት እዩ። It depends። ሕጂ sure ንጥቀመሉ ሰዓት you can say that again ዘይክንብል ንኽእል ኢና፣ because you can say that again ማለት it depends on the situation we are talking with፣ ምስቲ ንዛረቡ ዘለና ኣካል፣ ምስቲ ንዛረበሉ ዘለና ጉዳይ it depends። ስለዚ ኣብ ዝኾነ ሲሪየስ ዝኾነ ጉዳያት ክኸውን ከሎ you can say that again ክንብል ንኽእል ማለት፣ especially ኣብ ናይ ስራሕ ቦታታት or something። ቦስ ክዛረብ ከሎ ሕጂ ዝኾነ ሓሳብ ኣቕሪቡ፣ ሶ እቲ ሓሳብ ፈቲናዮ። ሶ ንቦስ ክኾን ከሎ ከዓ ድምቕምቕ ኣቢልና፣ ያው ደሞዝ ንኽውስኸልና ማለት እዩ፣ ክንብሎ ዘለና yeah, I agree with you ክንብል ንኽእል። ግን the best way to say this is you can say that again. So you can say that again ክንብል ከለና already we are explaining that we agree. We agree. Okay, ምስምማዕና ኢና ንገልጽ ዘለና ማለት እዩ። እቲ ካልእ the same here, the same here. Life is becoming boring these days. ኣብዚ ቀረባ መዓልታት ህይወት በቃ ብጣዕሚ ኣሰልቻዊ ዝኸውን ዘሎ። So ኣሰልቻዊ ምዃኑ ንዑ ጥራሕ ዘይኮነስ ንዓይ እውን ዘሰማምዐኒ እንድሕር ኮይኑ እንታይ ክብል ይኽእል እየ? The same here, okay? The weather is becoming so cool these days. በቃ ደስ በሃሊ ኮይኑ ዘሎ እዚ መዓልቲ እዚኣተን። Yeah, the same here. I can feel it. I can feel it ክንብል ንኽእል ማለት እዩ። እቲ ካልእ sounds so good or sounds so great ክንብል ንኽእል። That sounds so good or that sounds so great. ከምዚ ከምዚ ዝተገበርና እንታይ ይመስለኩም? Or ናብ ከምዚ ዝተኸድና or something else። ብቻ ከምኡ ዓይነት ሓሳባት ክቐርቡ ከለዉ that sounds so good, that sounds so great እንድሕር ኢልና already ምስምማዕና እና ከም ዝፈተናዮ፣ ካብ ምስምማዕ ሓሊፍና ነቲ ሓሳብ ከም ዝፈተናዮ ንገልጽ ኣለና ማለት እዩ። The last but not the least one is you said it, you said it ኢልካዮ። Like ብትግርኛ ሕዚ እንታይ ንብል? በቃ እቲ ልበይ ዝነበረ ኢኻ ኢልካዮ ምሽ ንብል? So ዝኾነ ሰብ እቲ ውሽጥና ንሓስቦ ነበርና ነገር እንድሕር ደኣ ኢሉልና፣ it can be like anywhere፣ ኣብ ኣኼባ ክኸውን ይኽእል or while taking coffee with friends ክኸውን ይኽእል፣ ምስ መሓዙትና ላዕለልና ኣብ ዘለናሉ ሰዓት ክኸውን ይኽእል። Whatever it is፣ እንታይ ክንብል ንኽእል ኢና? You said it, you said it ኢልካዮ። በቃ እቲ ኣነ ክብሎ ሓሲበ ዝነበርኩ ኣቐሊልካለይ ማለት እዩ። ስለዚ እቲ ኣነ ክብሎ ሓሲበ ዝነበርኩ ሓደ ሰብ እንድሕር ኢልዎ ምስቲ ሰብ እሱ ኣብ ስምምዕ ኣለና ማለት እዩ። Okay፣ ክልቴና፣ because ክልቴና ኮመን ሓሳብ ወይ ድማ ክልቴና ተመሳሳሊ ሓሳብ ኣለና ማለት እዩ። ስለዚ I agree, I disagree ካብ ምባል ሓሊፍና in this way, in this like different ways ምስምማዕና ክንገልጽ ንኽእል ኢና ማለት እዩ። Okay, so in a respectful way ወይ ከዓ ደስ ብዝብል ካብ ኢሞሽን ብዝወፅእ I agree or I disagree ካብ ምባል ሓሊፍና ኩል ብዝኾኑ ናይ እንግሊሽ ክኢላታት ከምስሉና ብዝኽእሉ ከምቶም በቶም ዝረኣናዮም ቃላት ጌርና ክንጥቀም ንኽእል ኢና ማለት እዩ። So ኣብ ኔክስት ሒዘልኩም ክመፅእ ትደልይዎ ዛዕባታት እንድሕር ሃልዩ ድማ ከምቲ ኩሉ ሻዕ ዝብለኩም ኣብ ኮመንት ሴክሽን ኣቐምጡለይ። ዝተምሃርኩምዎ ኣንብብዎ። Okay፣ ወይ ከዓ እቲ ቪድዮ ደጊምኩም ረኣይዎ። It depends፣ ንዓትኩም ምርጫ እዩ። ግን ኖት ሒዝኩም ሞር ደጋጊምኩም ተትርእይዎ the best እዩ ንዓኹም። In addition፣ ከም ሪኮመንዴሽን ቪድዮታት ናይ English films, music and even spiritual song፣ መዝሙራት ገለ ብእንግሊሽ ተትርእዩ ይመኽረኩም፣ ብእንግሊሽ ተትሰምዑ ይመኽረኩም። ምስ ኣብ ከባቢኹም ዘለዉ ሰባት ብእንግሊሽ ንምዝራብ ፈትኑ። ማለት እዚ ኣብ ሓፂር እዋን እንግሊሽ ንምኽኣል ትሃፁ ሰባት እንድሕር ሃሊኹም ማለት እዩ። Okay, so yeah፣ ይጠቕሞም ትብሎም ሰባት ሼር ምግባር ኣይትረስዑ። ኣብ ኮመንት ሴክሽን ከም ዝበልኩኹም ትደልይዎ ኣርእስታት ሞር ንዓኹም ማለት ዝኸብደኩም ኢሹ or ትደልይዎ ክትክእልዎ ትደልዩ ኢሹ ካብ ኣነ ክርድአኩም ንስኹም ንባዕልኩም ነብስኹም ክትርድእዎ ቀላል ስለ ዝኾነ ኣብ ኮመንት ሴክሽን ኣምፁለይ። ኣብ ቀፃሊ ድማ ብዲስኣግሪመንት ብዘይምስምማዕ ክንራኸብ ኢና። ተሰማሚዕና ግን ብዛዕባ ዘይምስምማዕ ክንዛረብ ኢና ማለት እዩ። So see you on the next video.